ሰላም፣ ከመይ ውዒልኩም ዝኸበርኩም ተዓዘብቲ? ርሑስ በዓል ቅዱስ ዮሃንስ ክኾነልኩም ብምምናይ ነሰዓት ዝተዳለወ ዜና ኣቕርበልኩም። ፈለማ ኣርእስተ ዜና። ንኤርትራን ኢትዮጵያን ዘራኽብ መስመር ደባይ ሲማ ቡሬ ሎሚ ብወግዒ ተኸፊቱ። ብፁዕ ኣቡነ ሉቃስ ምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ጽሬት ከተማ ኣስመራ ንምውሓስ ቀጻልን ውሁድን ስራሕ ከም ዘድሊ ተገሊጹ። ፕረዚደንት ሱዳን ሓድሽ መንግስቲ ኣቑሙ። ንስምምዕ ሰላም ደቡብ ሱዳን ዝምልከት ዘተ ኣብ መንጎ ፖለቲካውያን ሓይልታት ወከልቲ ስደተኛታትን ተኻይዱ። ኣብ ናይጄርያ ነዳዲ ተመላልስ ናይ ጽዕነት መኪና ምብራዓ ብውሕዱ 35 ሰባት ሞይቶም። ዝርዝራት ዜና። ንኤርትራን ኢትዮጵያን ዘራኽብ መስመር ደባይ ሲማ ቡሬ ሎሚ ብወግዒ ተኸፊቱ። ንዝተዳለወ ዜናዊ ጸብጻብ ሻም ተወልደ ከቕርቦ እዩ። ንኤርትራን ኢትዮጵያን ዘራኽብ መስመር መጓዓዝያ ምድሪ ደባይ ሲማ ቡሬ ሎሚ 11 መስከረም ብወግዒ ተኸፊቱ። ነዚ ድሕሪ ናይ ኣስታት 20 ዓመታት ምቁራጽ ንምንቅስቓስ ህዝብን ንብረትን ካብን ናብን ኤርትራን ኢትዮጵያን ዘገልግልን ምስ ወደብ ዓሰብ ዝተኣሳሰርን ኣገዳሲ መስመር ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፐብሊክ ኢትዮጵያ ዶክተር ኣብይ ኣሕመድን እዮም መሪቖም ከፊቶምዎ። ኣብቲ ጽምብል ብወገን ኤርትራ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕረዚደንት ኣቶ የማነ ገብረኣብ፣ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ መሓመድ ካሪካረ፣ ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ከምኡውን ካልኦት ኣዘዝቲ ሰራዊትን ሰበ ስልጣንን፣ ብወገን ኢትዮጵያ ድማ ኤታ ማጆር ሹም ሰራዊት ኢትዮጵያ ጀነራል ሰዓረ መኮነንን ምኽትል ቀዳማይ ሚኒስተር ደመቀ መኮነንን ተሳቲፎም። ኣብ ከባቢ ቡሬ ብክልቲኡ ሸነኽ ንምኽፋት ናይቲ መስመር ንምጽምባል ኣብ ዝተኻየደ ስነ ስርዓት፣ ሱልጣን ረሓይታ ዓብዱልቃድር ዳውድ ዝርከቦም ዓበይቲ ዓድን ብኣማኢት ዝቑጸሩ ኣባላት ሓይልታት ምክልኻል ኤርትራን ኢትዮጵያን ንመራሕቲ ክልቲኤን ሃገራት ድሙቕ ኣቀባብላ ገይሮምሎም። ፕረዚደንት ኢሳያስ ኣፈወርቅን ቀዳማይ ሚኒስተር ኣብይ ኣሕመድን ኣብ ጽምብል እዚ ድሕሪ ምስታፎም ናብ ኣስመራ ብምምላስ ንተመሳሳሊ ዕላማ ናብ ንቑጣ ዶብ ሰርሓ ዛላምበሳ ተጓዒዞም ኣለዉ። ብ9 ሓምለ 2018 ብዝተኸተመ ሓባራዊ ኣዋጅ ሰላምን ምሕዝነትን ክልቲኦም መንግስታት ኣብ መንጎ ኤርትራን ኢትዮጵያን ናይ መጓዓዝያ፣ ንግድን ቴሌኮሙኒኬሽንን ርክብ እንደገና ክጅምር ዝብል ነጥቢ ይርከቦም። በዚ መሰረት ቀጥታዊ ኣገልግሎት ቴሌኮሙኒኬሽን ብ9 ሓምለ፣ ኣገልግሎት መጓዓዝያ ኣየር ብ18 ሓምለ፣ ኣገልግሎት መጓዓዝያ ባሕሪ ድማ ብ5 መስከረም ከም ዝጀመረ ይዝከር። ናብ ካልእ ዜና ምስ ንሰግር፣ ዋና ጸሓፊ ቅዱስ ሲኖዶስ ኦርቶዶክሳዊት ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ሉቃስ ብምኽንያት በዓል ቅዱስ ዮሃንስ ቃለ ቡራኬ ሂቦም። ብፁዕ ኣቡነ ሉቃስ ኣብ መልእኽቶም ብዛዕባ በዓል ቅዱስ ዮሃንስን ኣመጻጽኡን ሰፊሕ ሓበሬታ ድሕሪ ምሃብ፣ ንመላእ ህዝቢ ኤርትራ ብሓፈሻ ንምእመናን ክርስትና ድማ ብፍላይ እንቋዕ ብፍቕርን ሰላምን ካብ ዘመነ ማሪቆስ ናብ ዘመነ ሉቃስ ኣሰጋገረኩም ኢሎም። ኣብ ንገብሮ በዓል ብዘለና ዓቕሚ ረዳእን ጠዋርን ንዘይብሎም ዘኽታማት፣ ደቂ ስውኣትን ኣረጋውያንን ክንሕግዝ ዘዘኻኸሩ ብፁዕ ኣቡነ ሉቃስ፣ ብሓድነት፣ ፍቕርን ስኒትን ሃገርና ክነማዕብል መንፈሳውን ኣባታውን መልእኽቶም ኣመሓላሊፎም። ናይ ሎሚ ዓመት በዓል ቅዱስ ዮሃንስ ኣብ ትስፉው ናይ ሰላም መድረኽ ይበዓል ምህላዉ ፍሉይ እዩ ዝበሉ ብፁዕ ኣቡነ ሉቃስ፣ መንግስታት ኤርትራን ኢትዮጵያን ን20 ዓመታት ንዝቖመ መንደቕ ጽልኢ ኣፍሪሶም ሓድሽ ናይ ሰላም ምዕራፍ ብምኽፋቶም፣ ህዝብታት ኤርትራን ኢትዮጵያን ናብ ሓድሽ ናይ ምትሕብባር፣ ፍቕርን ምሕዝነትን መድረኽ ተሰጋጊሮም ከም ዘለዉ ብምሕባር፣ ዘመነ ሉቃስ ንክልቲኡ ህዝብታት ናብ ምሉእ ሰላምን ሓጎስን ዘሰጋግር ክኸውን ሰናይ ምንዮቶም ገሊጾም። ብፁዕ ኣቡነ ሉቃስ ኣብ መወዳእታ፣ መደባት ልምዓትን ምኽባር ልኡላውነትን ተዋፊሮም ንዘለዉ ኣባላት ሓይልታት ምክልኻል ኤርትራ ርሑስ ኣውደ ዓመት ተመንዮም። ከተማ ኣስመራ ካብተን ብጽሬተን ዝልለያ ቀንዲ ከተማታት ኣፍሪቃ ሓንቲ እያ። እንተኾነ ግን፣ ኣብዚ ቀረባ እዋናት ነዚ ዝድውን ተርእዮታት ክኽሰት ጸኒሑ ኣሎ። ነዚ ዝከታተል ኣካል ምምሕዳር ዞባ ማእከል፣ ጽሬት ከተማ ኣስመራ ንምውሓስ ቀጻልን ውሁድን ስራሕ ክካየድ ከም ዘለዎ እዩ ዝገልጽ። ወኪል ኤሪና ቢንያም ፍስሃጽዮን ዘዳለዎ ጸብጻብ ፊልሞን መለስ ከቕርቦ እዩ። ጽሬት ከተማ ኣስመራ ውሑስ ንክኸውን ቀጻልን ውሁድን ስራሕ ከም ዘድሊ ኣብ ምምሕዳር ዞባ ማእከል ሓላፊ ጨንፈር ጽሬት ኣታኽልትን ዕምባባታትን ኣቶ ፍጹም ሃይለ ምስ ኤሪና ኣብ ዝገበሮ ቃለ መሕትት ገሊጹ። ከተማ ኣስመራ ከም መዲና ኤርትራ መጠን ጽሬታ ሓልያ ክትቅጽል፣ እቲ ጨንፈር ኣስታት 600 ሰራሕተኛታት፣ ጓሓፍ ዝእክባ 12 መካይን፣ ክልተ መጠጥቲ ረሳሕ ፈሳሲ፣ ከምኡውን ሰለስተ ሰፍሰፍቲ ብምውፋር ከም ዝነጥፍ ዝሓበረ ኣቶ ፍጹም፣ እዚ ግን እኹል ስለ ዘይኮነ፣ ብምትሕብባር ኣካላት መንግስቲ ብዝሓየለ ክሰርሕሉ ምዃኖም ኣገንዚቡ። ኣብ ዝተፈላለየ ከባቢታት ኣስመራ ፋሕ ዝበለ 200 መጉሓፊ ቢዶንታት ከም ዘሎ ጠቒሱ ድማ፣ መጠን መዓልታዊ ኣስታት 20 ካብኡ እናተላዕለ፣ ብዝተኻእለ ካብ ቢዶንታት ወጻኢ ከይጓሓፍ ጻዕሪ ከም ዝግበር ሓቢሩ። ቢዶንታት ቅልጡፍ ስለ ዘይለዓል፣ ህዝቢ ኸኣ መጉሓፊ ስለ ዝስእን፣ ዓቕሉ ስለ ዝጸቦ፣ ናብ ከውሊ ወይ ናብ ከባቢ ናይቲ ቢዶን ይጉሕፎ፣ ብኡ መንጽር ከኣ ይኹመር። ኣብ ካልኣይ ተደራቢ ስራሕ ወፈራን ዘይተደልየን ትመጽእ። ሕጂ እውን ይለዓል ኣሎ ኢለ ይኣምን እየ። ብድምር ኣብ ኣስመራ 200 ዝኸውን ባጎን ኣሎ። ነዚአን 200 ንመዓልቲ እንድሕሪ 20 ኮና ነልዕል፣ እቲ 180 መን የልዕሎ? መዓልቱ ተተጸቢኻ ኢኻ ትመጽእ፣ ብኡ መልክዕ መንጽር ከኣ እቲ ርስሓት እንዳኸበደ ኸይድ። ሕጂ እታ ሓንቲ ዕድል ንጥቀመላ ዘለና ብሓገዝ ናይ ረባርቲንን ሎደርን ካብ ካልኦት ኣካላት ናይ መንግስቲ ዝመጻ ነቲ ተኾሚሩ ዝጸንሐ ስለ ዘሰላሰልናዮ ሕጂ ደሓን ይመስል። ደሓን ይመስል ግን ውሕስነት የብሉን። ስራሕ ስኢነን ናይ ጓሓፍ ጠጠው ክብላ ኣለወን እምበር፣ ብጓሓፍ እንዳሃለወ ጠጠው ዝብላ እንተኾይነን እንታይ እዩ ማለት እዩ? እናዘራ ጓሓፍ ዝእክባ መካይን ኣገልግሎተን ንህዝቢ ስለ ዝኾነ፣ ቀዳማይ ተቖጻጻራይን ህዝቢ እዩ ክኸውን ዘለዎ ዝበለ ኣቶ ፍጹም፣ ዋላ እኳ ቁጽጽር ዝግበረለን እኳ እንተኾነ፣ ክበጽሖኦ ዝግባእ ከባቢታት እንተዘይበጺሐን፣ ግቡእ ኣገልግሎት ይህባ እንተዘየለዋን፣ ህዝቢ ናብ ምምሕዳሩ ከመልክት፣ እተን ረሳሕ ፈሳሲ ዝመጣ መካይን እውን ዝህብኦ ኣገልግሎት ብሕጋዊ ቅብሊት ጥራይ ክኸውን ከም ዘለዎ ኣገንዚቡ። ኣብ ሸውዓተ መቒልና ኢና ኣስመራ ንግዚኡ። ኣብ ሸውዓተ ኸኣ ተቖጻጸርቲ ጌርና ኣለና። እተን ሸውዓተ ተቖጻጸርቲ ናይቲ ነቑጣታት ብዕቱብ እንድሕር ዘይሰሪሐን፣ ህዝቢ እንድሕር ዘይተሓጋጊዞም ከኣ ኣብታ ዝነበረት እያ ትምለስ። ካብዚኣ ብቐጥታ መሊኣ ኢሉ ብቴሌፎን ዝሃበና ሰብ ንሰደሉ ኢና። እተን ሰፍሰፍቲ ስቕ እንተኢልካ ስቕ እያ፣ ብነበረታ ክትኩመር እያ። ክፈልጠን ኣለዎ ዋንነት ናቱ ምዃነን። ከምዚ ዘርጊሕናያ ዘለና ዝርግሐ ናይ ገዛ ገዛ ማኪና መዓስ ትመጾ፣ ስለምንታይ ኣይመጸቶን? ተደይ መጻቶ ብወግዒ ክፈልጥ ኣለዎ። ኣብ መወዳእታ ኣቶ ፍጹም፣ ጽሬት ብዘይ ምትሕብባር ህዝቢ ክሰምር ስለ ዘይክእል፣ ካብ ቢዶን ወጻኢ ከይጓሓፍ፣ ብፍላይ ድማ ናይ ፕላስቲክ ጓሓፋት ፈቐድኡ ከይድርበዩ ብምትሕስሳብ፣ ኣብ እዋን በዓላት ብፍላይ ልዑል ጥንቃቐ ክግበር ተላብዩ። ኣብ ንኡስ ዞባ ከረን ናይ ኣገልግሎት ግዜኦም ንዝኣኸለ ኣመሓደርቲ ከባቢታትን ኣካየድቲ ስራሕን ንምትካእ ምርጫታት ተኻይዱ። ኣብቲ ን3 ዓመታት ዘገልገሉ ንምምራጽ ዝተኻየደ መደብ፣ ኣብ ነፍሲ ወከፍ ነቑጣ ምርጫ ሓሙሽተ ሰባት ንውድድር ድሕሪ ምቕራብ፣ ዝበዝሐ ድምጺ ዝረኸቡ ክልተ ንኣመሓዳርን ኣካያዲ ስራሕን ተመሪጾም። ኣመሓዳሪ ከተማ ከረን ኣቶ ዘርእዝጊ ዳዊት ኣብ ዘስምዖ ቃል፣ ዝተመርጹ ኣመሓደርቲ ንዝተዋህቦም ሓላፍነት ብዝግባእ ክትግብሩ፣ ህዝቢ ድማ ኣብ ኩሉ ንጥፈታቶም ክተሓባበሮም ተላብዩ። ኣብ ንኡስ ዞባ ዒላ በርዕድ እውን ብተመሳሳሊ ኣብ 14 ምምሕዳራት ከባቢ ምርጫታት ኣመሓደርቲ፣ ኣካየድቲ ስራሕን ኣነባበርቲ ዓድን ከም እተኻየደ ወኪል ኤሪና ሓቢራ። 10 መስከረም ዓለማዊ መዓልቲ ንባብ፣ ንባብ መፍትሕ ኩሉ እዩ ብዝብል ቴማ ኣብ ዞባ ማእከል ተዘኪራ። ኣብቲ ሚኒስተር ቱሪዝም ወይዘሮ ኣስካሉ መንቀርዮስ፣ ሓለቓ ጠቕላሊ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደዮሃንስ ዝርከብዎም ላዕለዎት ሰብ መዚ መንግስቲ ዝተረኽብሉ ስነ ስርዓት፣ ፕሬዚደንት ማሕበር መጽሓፍቲ ኤርትራ ኣቶ ክፍሎም ሚካኤል ንኣገዳስነት ናይታ ዕለት ጠቒሱ፣ ንባብ ኣብ ምፍታሕ ሓያሎ ሽግራትን ብድሆታትን ብቐሊል ዘይጥመት ኣስተዋጽኦ ከም ዘለዎ ኣብሪሁ። ደራስን ተመራማሪ ታሪኽን ኣቶ ኣለምሰገድ ተስፋይ ድማ፣ ንባብ መሰረት ዓሚቕ ፍልጠት፣ ሕመረት ምዕባለ፣ ከምኡውን ውሕስነት ቀጻልነት ስልጣነ ወዲ ሰብ ምዃኑ ብምጥቃስ፣ ባህሊ ንባብ ኣብ ንኣሽቱ ወለዶታት ምስራጽ፣ ኣብ ዝስዕብ ጉዕዞ ህይወቶም ትስፉው ወፍሪ ምግባር ስለ ዝኾነ፣ ልዑል ኣቓልቦ ክወሃቦ ከም ዝግባእ ኣረዲኡ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ ንምክታልኩም ደጊመ ብኽብሪ ይዕድም። ዜና ወጻኢ። ፕሬዚደንት ሪፓብሊክ ሱዳን ዑመር ሓሰን ኣሕመድ ኣልበሽር ብ9 መስከረም ኣብ ስራሕ ንዝጸንሐ መንግስቲ ብምፍራስ ሓድሽ መንግስቲ ኣቑሙ። ብመሰረት እዚ ወጻኢታት መንግስቲ ብምጉዳል ቁጠባዊ ቅልውላው ንምምሕያሽ ዝወጸ ፕሬዝደንታዊ ኣዋጅ ኣቐዲሙ 31 ዝነበረ ቁጽሪ ሚኒስተራት ብ10 ነኪዩ ኣሎ። ኣቐዲሙ ሚኒስተር ልምዓት መስኖን ኣገልግሎት ኤሌክትሪሲቲን ኮይኑ ከገልግል ዝጸንሐ ሚኒስተር ሙዕታዝ ሙሳ ንቀዳማይ ሚኒስተርን ምክትል ፕሬዝደንትን ነበር በክሪ ሓሰን ሳልሕ ብምትካእ ሓድሽ ቀዳማይ ሚኒስተር ኮይኑ ኣሎ። ሚኒስተር በክሪ ድማ ናይ ቀዳማይ ምክትል ፕሬዝደንት መዝነቱ ሒዙ ክቕጽል ምዃኑ ማዕከናት ዜና ሱዳን ኣቃሊሐን። መሰረት ጸብጻባት መጠን ዝቕባበ ቁጠባ ሱዳን ልዕሊ 65 ሚእታዊት በጺሑ ኣሎ። ኣብ መንጎ መንግስቲ ደቡብ ሱዳንን ተቃወምቲ ሓይልታትን ኣብ ዝተበጽሐ ስምምዕ ሰላምን ኣብ ባይታ ዝተግበረሉ መዳያትን ዘተኮረ ዘተ ኣብ መንጎ ወከልቲ ኣብቲ ስምምዕ ሰላም ዝኽተሙ ፖለቲካውያን ሓይልታትን ወከልቲ ኣብ ጎረባብቲ ሃገራት ተሰዲዶም ዝነብሩ ዘለዉ ዜጋታትን ኣብ ከተማ ካርቱም ሱዳን ተኻይዱ። ኣብዚ ብሰንኪ ግጭት ጸጥታዊ ስግኣት ናብ ስደት ዘምርሑ ዜጋታት ኣብ ትግባረ እቲ ዝበጽሐ ስምምዕ ሰላምን ዳግመ ህንጸት ደቡብ ሱዳንን ዝህልዎም ኣበርክቶን ዘተኮረ ዝርርብ ወከልቲ ኣብ ሪፓብሊክ ማእከላይ ኣፍሪቃ፣ ኢትዮጵያ፣ ኬንያ፣ ኡጋንዳን ሱዳንን ተሰዲዶም ዝርከቡ ዜጋታት ተሳቲፎም። ንሳቶም ብዛዕባ እቲ ዝበጽሐ ስምምዕ ሰላም ዘለዎም ርእይቶን ትጽቢታትን ክገልጹ እንከለዉ፣ ኣብቲ ስምምዕ ዝኽተሙ ፖለቲካውያን ሓይልታት ብሚልዮናት ዝቑጸሩ በቲ ግጭት ተመዛቢሎም ንዝርከቡ ዘላቒ ሰላም ንምምጻእ ክሰርሑ ጸዊዖም። ኣብ ምጅማር ዝሓለፈ ወርሒ ሓምለ ፕሬዝደንት ሳልቫ ኪር ሚያርዲትን መራሒ ቀንዲ ተቃዋሚ ሓይሊ ሪያክ ማሻርን ናይ ምቁራጽ ተጻብኦታትን ምምቕራሕ ስልጣንን ስምምዕ ሰላም ኣብ ከተማ ካርቱም ከም ዝኸተሙ ይፍለጥ። እንተኾነ ግን ኣቐዲሙ ዝተበጽሐ ስምምዕ ሰላም ነዊሕ ከይሰጎመ ክፈሽል ብምጽንሑ ኣብ ጎረባብቲ ሃገራት ተሰዲዶም ዝርከቡ ዜጋታት እታ ሃገር ንኽምለሱ ቅሩባት ከም ዘየለዉ እዩ ዝግለጽ። እቲ ዝተኻየደ ርክብ ወከልቲ ፖለቲካውያን ሓይልታትን ስደተኛታትን ድማ ህዝቢ እታ ሃገር ኣብቲ ስምምዕ ሰላም ዘለዎ ኣበርክቶ ክዕብን ንዘላቒ ሰላም ክጽዕትን ደጋፊ ምዃኑ ኣብቲ ዘተ ዝተሳተፉ ገሊጾም። ኣብ 2013 ምስ ተወልዐን ቀቢላዊ መልክዕ ብዝሓዘን ግጭት ደቡብ ሱዳን ብዓሰርተታት ኣሽሓት ዝቑጸሩ ከም ዝቐዘፈን ልዕሊ ርብዒ ካብቶም 12 ሚልዮን ዝኸውን ህዝቢ እታ ሃገር ግዳይ ምምዝባልን ስደትን ከም ዝኾነ ጸብጻባት ይጠቕሱ። ኣብ ዞባ ናሳራዋ ሰሜናዊ ናይጄርያ ነዳዲ ተመላልስ ናይ ጽዕነት መኪና ኣብ ዘጋጠመ ሓደጋ ባርዕ ብውሕዱ 35 ሰባት ከም ዝሞቱን ካልኦት ብኣማኢት ዝቑጸሩ ከም ዝቖሰሉን ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ማዕከናት ዜና ብ10 መስከረም ኣቃሊሐን። እቲ ሓደጋ ንርእሰ ከተማ ኣቡጃ ምስ ደቡባውን ሰሜናውን ክፋል እታ ሃገር ኣብ ዘራኽብ ቀንዲ መስመር ጽርግያ ኣብ መዐደሊ ነዳዲ ከም እተኸስተ ተገሊጹ። ጠንቂ ናይቲ ነዳዲ ኣብ ተራግፈሉ ዝነበረት ህሞት ዝተኸስተ ሓደጋ ንጹር ከም ዘይኮነን መርመራታት የካይዱ ከም ዘለውን ሰበ ስልጣን ናይጄርያ ኣነጺሮም ኣለዉ። ብ10 መስከረም ኣብ ከተማ ሞቃዲሾ ሶማል ንመንግስታዊ ቤተ ጽሕፈት ዕላማ ብምግባር ብዝተኻየደን ሽበራዊ ጉጅለ ኣልሸባብ ሓላፍነት ዝወሰደሉን ሽበራዊ መጥቃዕቲ ቦምብ ብውሕዱ ሽዱሽተ ሰባት ከም ዝተቐትሉ ተቓሊሑ። በቲ መጥቃዕቲ ከቢድ ማህሰይቲ ዝወረዶም 16 ካልኦት ከም ዝቖሰሉ ዝሓበሩ ሰብ መዚ ጸጥታ ሶማል ቁጽሪ ግዳያት ክዛየድ ከም ዝኽእል ኣሚቶም። ኣብ ዝሓለፈ ሰሙን ኣልሸባብ ኣብ መኪና ዝተጻወደ ቦምባ ብምፍንጃር ኣብ ልዕሊ ቤት ጽሕፈት መንግስቲ ብዘካየዶ ሽበራዊ መጥቃዕቲ ብውሕዱ ሽዱሽተ ሰባት ከም ዝተቐትሉ ይዝከር። መራሒ ሰሜን ኮርያ ኪም ጆንግ ኡን ምስ ፕሬዝደንት ኣሜሪካ ዶናልድ ትራምፕ ተወሳኺ ቀጥታዊ ርክብ ክካየድ ናብ ፕሬዝደንት ትራምፕ ኣብ ዝሰደዶ ደብዳቤ ከም ዝሓተተ ኣፈኛ መንግስቲ ኣሜሪካ ብ10 መስከረም ኣፍሊጣ። እታ ኣፈኛ መግለጺኣ ምምሕዳር ፕሬዝደንት ትራምፕ ነቲ ፕሬዝደንት ኪም ዝቐረበ ሕቶ ከም ተቐበሎ ብምሕባር ካልኣይ ቀጥታዊ ርክብ ክካየድ ከም ዝድግፍ ገሊጻ ኣላ። ዛጊት እቲ ቀጥታዊ ርክብ ዝካየደሉ ዕለትን ቦታን እኳ እንተዘይተነጸረ፣ ምምሕዳር ፕሬዝደንት ትራምፕ ንዕኡ ዝምልከት ምድላዋት የካየድ ከም ዘሎ እያ ኣፈኛ እቲ ምምሕዳር ኣፍሊጣ። ብ12 ሰነ ኣብ ሲንጋፖር ኣብ ዝተኻየደ ታሪኻዊ ዝተባህለ ቀዳማይ ርክብ ክልቲኦም መራሕቲ ተጻብኦታት ብምውጋድ ካብ ኒውክሌሳዊ ህላወ ነጻ ዝኾነ ዞባ ሓውሲ ደሴት ኮርያ ንምርግጋጽ ክሰርሑ ከም ዝተሰማምዑ ይዝከር። እንተኾነ ግን ሰሜን ኮርያ ነቲ ስምምዕ ክውን ንምግባር ትዓዪ ከም ዘየላ እትኸስስ ኣሜሪካ ኣብ ልዕሊኣ ጸኒዑ ዘሎ ኣህጉራዊ እገዳታት ክተርር እያ ክትጽውዕ ጸኒሓ። ኣሜሪካን ኤውሮጳዊ ሕብረትን ንግዳውን ቁጠባውን ዝምድንኦም ንምሕያሽ ዝዓለመ ርክብ ኣካይዶም። ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ብሰንኪ እቲ ኣሜሪካ ዘጽንዓቶ ተወሳኺ ቀረጽ እታው ንግዳዊ ዝምድናኦም ኣብ ሓደጋ ወዲቑ ዝርከብ ኣሜሪካን ኤውሮጳዊ ሕብረትን ንምምሕያሹ ዝዓለመ ርክብ ላዕለዎት ሰብ መዚ ንግዲ ብ10 መስከረም ኣካይዶም። ወኪል ቤት ጽሕፈት ንግዲ ኣሜሪካ ሮበርት ላይትሃይዘር ምስ ኮሚሽነር ንግዲ ኤውሮጳ ሰሲል ማልምስቶርም ኣብ ከተማ ብራስለስ ቤልጅዩም ኣብ ዘካየድዎ ርክብ ንግዳውን ቁጠባውን ዝምድና ኣብ ምምሕያሽን ኣብ ኢንዱስትርያዊ ኣቑሑ ዘሎ ቀረጽ እታው ኣብ ምጉዳልን ዘተኮረ ዝርርብ ከም ዘካየዱ ተገሊጹ። ርክብ ላዕለዎት ሰብ መዚ ንግዲ ክልቲኦም ወገናት ዝካየድ ዘሎ ኣብ ዝሓለፈ ወርሒ ሰነ ንዝተፈጥረ ንግዳዊ ዘይምቅዳው ንምህዳእ ድሕሪ ዝተበጽሐ ምርድዳእ እዩ። ብመሰረት ዝተበጽሐ ስምምዕ ድማ ቀረጽ እታው ዝጎድለሉ፣ ሰደድ ዝተጻረየ ባህርያዊ ጋዝ ኣሜሪካ ናብ ኤውሮጳዊ ሕብረት ዝዓብየሉን ንዳግመ ህደሳ ኣህጉራዊ ውድብ ንግዲ ብሓባር ንምስራሕን ተኸታታሊ ርክባት ክካየድ ምዃኑ ተፈሊጡ ኣሎ። እንተኾነ ግን ኮሚሽነር ንግዲ ኤውሮጳዊ ሕብረት ሰሲል ማልምስቶርም እቲ ንግዳዊ ዘይምቅዳው ብዝተበጽሐ ስምምዕ ክሃድእ ከም ዘይከኣለ እያ ገሊጻ። በዚ ድማ ኣብ መንጎ ኣሜሪካን ቀንዲ ንግዳዊ መሻርኽታ ዝኾና ሃገራት ኤውሮጳን ተፈጢሩ ዘሎ ንግዳዊ ዘይምትእምማን ብሓደ ወይ ክልተ ርክብ ላዕለዎት ወከልቲ መዕለቢ ክርከቦ ከም ዘይኮነ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ናይ መወዳእታ ዜና። ኣብ ስሪላንካ ሰሜን ካብ ከተማ ኮሎምቦ ዝተኸስተ ላሕኲ መስመር ነዳዲ ከቢድ ኣከባቢያዊ ብከላ ብምስዓቡ መንግስቲ ብኣማኢት ዝቑጸሩ ኣባላት ኣሃዱታት ሲቪላዊ ድሕነት ብምውፋር ንምቁጽጻሩ ጻዕርታት የካይድ ከም ዘሎ ተገሊጹ። እቲ ብ9 መስከረም ዘጋጠመ ላሕኲ ንቐንዲ መደበር ሓይሊ ኤሌክትሪሲቲ ከተማ ኮሎምቦ ዝውዕል ነዳዲ ካብ መርከብ ናብ መኸዘኒ ነዳዲ ኣብ ዘመሓላልፍ ሻምብቆ ምዃኑ ዝሓበሩ ሰብ መዚ ስሪላንካ ኣስታት 30 ቶን ፈርነስ ዝዓይነቱ ነዳዲ ከም ዝለሓኾን ከቢድ ብከላ ኣኸቲሉ ከም ዘሎን ገሊጾም። ነቲ ኣስታት 3 ኪሎ ሜትር ኣብ ዝርጋሕ ገማግም ባሕሪ ተኸሲቱ ዘሎ ብከላ ንምንጻህ ልዕሊ 300 ኣባላት ኣሃዱታት ሓይሊ ባሕርን ምክትታል ማያዊ ክልልታ ሃገርን ተዋፊሮም ከም ዘለዉ እዩ ዝሕበር ዘሎ። ሰብ መዚ መንግስቲ ስሪላንካ ጠንቂ እቲ ሓደጋ ኣብ ምምርማር ከም ዝርከቡ እኳ እንተገለጹ፣ ነቲ ልዕሊ 50 ዓመታት ዘቑጸረ መስመር ብሓድሽ ናይ ምትካእ መስርሕ ግን ኣብ ናይ ምዝዛም ደረጃ በጺሑ ከም ዘሎ ኣነጺሮም። ባርከ ዝኸበርኩም ተዓዘብቲ፣ ነዚ ሰዓት ዝተዳለዉ ዜናታት ውሽጥን ወጻእን ናብ ተዛዚብሎ ስለምክታልኩም ነመስግን። ደጊመ ርሑስ በዓል ቅዱስ ዮሃንስ።